سلام كبرات تخطاتلتي تيفادال أقداس ፍጻሜታት ናይ ሶም ነዚ ሒዘልኩም መጽ ያለኹ ምክታልኩም ተዓደምኩ ናብቲ ዜና ከብለኩም ሰጋይ ኤርትራውያን ስደተኛታት ኣብ ትግራይ ብዝኸፈአ መልክዑ ይቕጽል ኣሎ። አልጀዚራ ኣብ ዘውፅኦ ዜና ከም ዝሓበሮ ኣብ ትግራይ ዝካየድ ዘሎ ውግእ ካብ ዝጅምር ኣብ 4 ማዓስከራት ትግራይ ከባቢ 100,000 ኤርትራውያን ስደተኛታት ተዓቂቦም ከም ዝጸንሑ ይፍለጥ። እንተኾነ ብሰንኪ እቲ ኣብቲ ዝተወልዐ ውግእ እዞም ኤርትራውያን ስደተኛታት ንሓደጋ ክቃልዑ ከም ዝኽኣሉ ተፈሊጡ ኣሎ። እተን ኣብ ሓደጋ ዝወደቓ 2 ማዓስከራት ስደተኛታት ሽመልባን ሕንጻጽን ክኾና ከለዋ ክሳብ ሕጂ ኣብዘን ማዓስከራት ዝኾነ ዓይነት ሓገዝ ክበጽሕ ከም ዘይከኣለ ድማ ተፈሊጡ ኣሎ። ኣብ ልዕሊ እዞም ኤርትራውያን ከየጽንሐ ጭውያን ቅትለትን ብውድብ ሕቡራት ሃገራት ዓበ ኣቓልቦ ዝሰሓበ ጉዳይ ኮይኑ ብወገን መንግስቲ ኣሜሪካ ኣብዞም ማዓስከራት ዝርፋን ዓመፅ ኣብ ልዕሊ ደቂ ኣንስትዮን ክካየድ ምጽንሑ ዝእመኑ ጸብጸባት ኣለዉ ዝብል መግለጺ ከም ዝወፀ እውን ተፈሊጡ ኣሎ። ሰራዊት ኤርትራ ንመንግስቲ ኢትዮጵያ ንዝህቦ ዘሎ ወተሃደራዊ ሓገዛት ብምኽንያት ብምግባር ሕነግ ፈድዩ ዝደልዩ ምልሻ ትግራይ ኣብ እዞም ሓተቲ ዕቑባ ዝኾኑ ኤርትራውያን ስደተኛታት 9 ኤርትራውያን ከም ዝቐተሉ ብዙሓት ናይ ዓይኒ መሰኻኽር ነቲ ፍጻሜ ኣረጋጊጾም ኣለዉ። እዞም ኣብ ማዓስከር ተዓቂቦም ዝጸንሑ ስደተኛታት ሓገዝ መግቢ ንክረኽቡ ካብተን ማዓስከራት ክንቀሳቐሱ ወላ እንትፈተኑ እዞም ምልሻ ከም ዝዓገትዎም ድማ ተፈሊጡ ኣሎ። እዞም ናይ ዓይኒ መሰኻኽር በዞም ምልሻ ትግራይ ኣብ ልዕሊኦም ዝወርድ ዘሎ ግፍዕታት ጥራይ ዘይኮነ ብወገን ሰራዊት ኤርትራ እንተኾነ እውን ኣብ ልዕሊ እዞም ሓተቲ ዕቑባ ኤርትራውያን ግፍዕታት ክፍጸም ከም ዝጸንሐ ብዝሃብዎ ምስክርነት ተፈሊጡ ኣሎ። ምስክርነት ወኪል ውድብ ሕቡራት ሃገራት ብጉዳይ ኤርትራውያን ስደተኛታት ቢቢሲ ኣብ ዘውፅኦ ዜና ከም ዝሕብሮ ኣብ ትግራይ ዝርከቡ ማዓስከራት ተዓቂቦም ዝጸንሑ ብኣሽሓት ዝቁጸሩ ኤርትራውያን ስደተኛታት ኣብ ከባቢ እንዳስላሴ ተበታቲኖም ምህላዎም ተፈሊጡ ኣሎ። እዞም ኤርትራውያን ስደተኛታት ዝኾነ ረድኤት ክረኽቡ ብዘይምኽኣሎም ኣብቲ ከባቢ ዝርከባ ኣቁጽልቲ ክበልዑን ረሳሕ ማይ ክሰትዩን ከም ዝተገደዱ እውን ተፈሊጡ። እዚ ብመርትዖታት ዝተሰነየ ኣሰቃቂ ኩነታት ኤርትራውያን መግለጺ ዝሃበ ድማ ኣፈኛ ውድብ ሕቡራት ሃገራት ክሪስ መልዘር ዝተባሃለ በዓል መዚ እዩ። መንግስቲ ኣሜሪካ ሰራዊት ኤርትራ ብዝቐልጠፈ ካብ ትግራይ ክወፅእ ጠሊቡ። ኣረብ ኒውስ ዝተባሃለ ማዕከን ዜና ከም ዝሓበሮ መንግስቲ ኣሜሪካ ሰራዊት ኤርትራ ኣብ ትግራይ ብቕልጡፍ ክወፅእ ጠለብ ኣቕሪቡ። ኣብ ማዓስከራት ተዓቂቦም ኣብ ልዕሊ ዝጸንሑ ዜጋታት ምዝማት ናይ ንብረትን ምዕማዝ ደቂ ኣንስትዮን ከም ዝተፈጸመ ድማ ይሕብር ኣሎ። ካብዚ ብተወሳኺ ሰራዊት ኤርትራ ካብዞም ሓተቲ ዕቑባ ዝኾኑ ኤርትራውያን ዜጋታት ብሓይሊ ገፊፎም ናብ ኤርትራ ከም ዝወሰድዎም ድማ እዚ ዝወፀ ጸብጻብ ኣፍሊጡ ኣሎ። መንግስቲ ኣሜሪካ ኣብ ትግራይ ዝርከብ ህዝቢ ህጹጽ ሓገዝ ንኽበጽሖ ነቶም ተፈጺሞም ዝበሃሉ ዘለዉ ግሰት መሰል ደቂ ሰባት ክጻረ ጠለባት ብምቕራብ ኣብ ልዕሊ መንግስቲ ኣብዪ ኣሕመድ ፀቕጥታት የካይድ ምህላው እውን ተፈሊጡ። ሕብረት ኤውሮጳ ብጉዳይ ሓገዝ ኣብ ዝዝትየሉ ግዜ ኢትዮጵያ ቁላሕትኣ ናብ መንግስቲ ጀርመን ትገብር። ማዕከናት ዜና ኤውሮጳ ከም ዝሕብረኦ ብሰንኪ ኣብ ትግራይ ዝተወልዐ ውግእ ኤውሮጳ ንኢትዮጵያ እትህቦ ዝመደበት ሓገዝ ደው ከም ዘበለቶ ይፍለጥ። ካብዚ ብምንቃል ፕራይም ሚኒስተር ኣብዪ ኣሕመድ ምስ መራሒ ጀርመን ዝርርብ ኣካይዱ ኣሎ። ድሕሪ እዚ ዝተኻየደ ዝርርብ ኣብዪ ኣሕመድ ኣብ ትዊተር ገጹ ከም ዝጸሓፍዎ ኣብ ጉዳይ ምክልኻል ለበዳ ኮቪድ ከምኡውን ኣብ መንጎ ኢትዮጵያን ጀርመንን ዘሎ ርክብ ብምሕያል ኣብ ቁጠባውን ልምዓታውን ጉዳያት ምትሕብባር ውፅኢታዊ ዘተ ተኻይዱ ዝብል ጽሑፍ ዘርጊሕ ኣሎ። ብኣንጻር ናይዚ ብወገን ኣብዪ ኣሕመድ ዝተዋሃበ መግለጺ መራሒ ጀርመን አንገላ መርከል ኣብ ዝሃበቶ መግለጺ ገበርቲ ሰናይ ንነበርቲ ትግራይ ብዘይምድንጓይን ዕንቅፋታትን ሓገዝ ከቕርቡ ክፍቀደሎም ከምኡ ድማ እቲ ኣብ ትግራይ ዝካየድ ዘሎ ውግእ ብሰላማዊ መንገዲ ክፍትሕ ኣለዎ ዝብልን ምስቲ መርገጽ ናይ ሕብረት ኤውሮጳ ዝሳነ መርገጺ ከም ዘለዋ ኣፍሊጣ። እዚ ማለት እቲ ንኢትዮጵያ ክወሃብ ዝተሓሰበ ናይ 88 ሚልዮን ዩሮ ገንዘብ ንኽወሃብ ኢትዮጵያ ነቶም ኣቐዲሞም ዝተጠቐሱ ቅድመ ኩነታት ከተማልእ ከም ዘለዋ ዘፍልጥ ሓያል መርገጺ ምዃኑ ድማ ተፈሊጡ። መንግስቲ ኢትዮጵያ ኣብ ልዕሊ ሚሊሽያ ኣምሓራን ኣብ ትግራይ ዘለዉ ሰራዊት ኤርትራ ናይ ምቁጻር ዓቕሚ የብሉን። ባይቶ ጸጥታ ውድብ ሕቡራት ሃገራት ንጉዳይ ኣብ ትግራይ ዝካየድ ዘሎ ውግእ ንምዝታይ ዝሓለፈ ረቡዕ ኣኼባ ከም ዘካየደ ጋዜጠኛ ማርቲን ፕላውት ኣብ ዘውፅኦም ዜና መግለጺ ኣፍሊጡ።
ኣብዚ ዝተኻየደ ኣኼባ ካብ ዝተጠቐሱ ነጥብታት ኣብይ ኣሕመድ ዝመርሖ መንግስቲ ካብ 60 ክሳብ 80 ካብ ሚእቲ መሬት ክልል ትግራይ ክቆጻጸር እንተኸኣለ ኣብዚ ክልል ኣብ ዝርከቡ ሚሊሻን ኣምሓራን ሰራዊት ኤርትራን ግን ዝኾነ ናይ ምቁጽጻር ዓቕሚ የብሎን። ወኪል ውድብ ሕቡራት ሃገራት ከም ዝገልጾ ኣብ ክልል ትግራይ ብዘይ ዝኾነ ገደብ ሓገዝ ከብጽሕ ክፍቀደና ኣለዎ። እንተኾነ ክሳብ ሕጂ ዝግበር ጸንሐ ቀይድታት ማለት ነፍሲ ወከፍ ሓገዝ ዝጸዓነት መኪና ፍቓድ ክንሓትትን ዝተፈላለየ ዕንቅፋታት ክንሰግድን ካብቲ ከነብጽሖ ዝግባአና ሓገዝ ዓንቂፉና ዘሎ ጉዳይ እዩ። እወ ኣብ ሃገሮም ናይ ውሳን መሰል ኣለዎም። እንተኾነ ኣብ ትግራይ ዘሎ ህዝቢ ብህፁፅ ሓገዝ ክበጽሖ ይግባእ። ምኽንያቱ እቲ ዘሎ ኩነታት ድሮ ኣብ ኣዝዩ ዘስክእ ደረጃ በፂሑ ኣሎ ክብል መግለጺ ውፅኡ። እዚ ውግእ ሰላማዊ መዕለቢ እንተዘይረኺቡ ንኢትዮጵያ ናብ ዝኸፈ ቅልውላው ከእትዋ ዓብ ተኽእሎ ኣለዎ። ኣባላት ሪፐብሊካን ፓርቲ ዝኾኑ ናብ ፕሬዚደንት ጆ ባይደን ኣብ ዘቕረብዎ ጻውዒት ኣብ ልዕሊ ነበርቲ ትግራይ ወሪዱ ዘሎ በደላትን ሽግርን ንምቅላል መንግስቲ ኢትዮጵያ ረድኤት ንኽበጽሕ ብዝተፈጸሙ ገበናት ንምጽራይን ከፍቅድን ጸቕጥታት ክግበረሉ ኣለዎ ይብሎ። ኣስዒቦም እዚ ኣብ ትግራይ ዝካየድ ዘሎ ውግእ ንብሙሉእ ቀርኒ ኣፍሪቃ ቅድሚ ናብ ሓደጋ መውዳቑ ምስ መሻርክትናው ኮይንና ኣድላይ ስጉምትታት ክንወስድ ዝብል ተግሪር መርገጺ ከም ዘቕረቡ ድማ ተፈሊጡሎ። ባንኪ ዓለም ኤርትራ ትሑት ቁጠባዊ ዕብየት ከም ዘመዝገበት ኣፍሊጡ። ባንኪ ዓለም ኣብ ዘውፅኦ ጸብጻብ ከም ዝሕብሮ ኤርትራ ኣብ ዓመተ 2019 3.5 ሚእታዊት ቁጠባዊ ዕብየት ከተርኢ እንከላ ኣብ ዓመተ 2020 ግን ቁጠባዊ ዕብየታ ባዶ 0.6 ትሕቲ ዜሮ ምውራዱ ኣፍሊጡ። ሓደ ካብ ጠንቂ ናይ ትሑት ቁጠባዊ ዕብየት ለበዳ ኮሮና ቫይረስ ምንባሩ ድማ እዚ ጸብጻብ ይሕብር። ኤርትራ ኣብ ዓለም ምስተን ኣዝየን ዝደኸያ ዝበሃላ 10 ሃገራት ትምደብ ኮይና ኣብ ዝመጽእ ዘሎ ዓመት እንትኾነ እውን ቁጠባዊ ዕብየታ ካብ 5.5 ሚእታዊት ከም ዘይሓልፍ ተገሚቱሎ። ናይ ሶምን እዚ ኣገዳሲ ዝበልናዮ ፍጻሜታት ኣብ ዝተዛዚሙሎ ምስ ተረፉ መደባትና ክሓድጎኩም ሰላም ቅነ